ሚኒስትሪ ሕርሻ ምህርቲ እንቋቑሖ ንምምሕያሽ ይሰርሕ ኣሎ። ምህርቲ እንቋቑሖ ንምምሕያሽ ሚኒስትሪ ሕርሻ ንሓረስቶት ናይ ሃገርናን እተመሓየሻን ማለት ናይ ገደናን ዝበሃላ ደርሁ ይዝርግሕ ከም ዘሎ ኣብ ሚኒስትሪ ሕርሻ ሓላፊት ምርባሕ ደርሆ ወይዘሮ ሳባ ገብረስላሴ ከም ዝገለጸት፣ ፍረ ጻዕሪ ብዛዕባ ደርሆ ገደና ብደርሁ ሃገርና ይሕቆፋ ዶ ኣብ ዝብል ዓንቀጽ ኣስፊርዎ ይርከብ። ካብ ትጠፍእ 40 ዓመት ዝገበረት ማሕፉዳ ናብ ዋናኣ ተመሊሳ። ኣብ ቱቦ መተሓላለፊ ኣየር ናይ ሓደ ቤት መኽዘን ዝተረኽበት ማሕፉዳ ድሕሪ 40 ናብ ኣብ ኦንታርዮ ዝርከቡ ስድራ ቤት ከም ዝተመልሰት መርበብ ሓበሬታ UPI ኣብ ዝዘርግሖ ዜና ሓቢሩ። ሰራሕተኛታት ቤት ትምህርቲ ዋጋ 1 ሚልዮን ፓወር ቲኬት ኣብ ናይ ቀጽሪ መጽሓፍ ሓቢኦሞም። 30 ዝበጽሑ ሰራሕተኛታት ማእከላይ ደረጃ ቤት ትምህርቲ ኬንታኪ ንዓመታት ዝተጻወትሉ ናይ 1 ሚልዮን ዶላር ሽልማት ዘለዋ ቲኬት ፓወርቦል ነታ ዕዉት ቲኬት ኣብ ናይ ቁጽሪ መጽሓፍ ከም ዝሓብእዋ UBI ኣብ ዘስፈሮ ሕታም ገሊጹ። ሰላም ሰላም ተኸታተልቲ ሲነማ ሰመረ፣ ኣብ ዘለኹሞ ሰላም ክትህልውልና እናተመነና፣ እዋናውን ተኣማማንን ሓበሬታ ናባኹም እነብለሉ ትሕዝቶ ከም ዝውን ኣሎ እንሆ ንፍልም። ትሕዝቶ ከም ዝውን ኣሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታት እነቕርበሉ መደብ ኮይኑ፣ ኣብ ኤርትራ ኣተክሮ ብምግባር ዝተፈላለየ ይበቅዕ ዝበልናዮ መደባት ናባኹም እነቕርበሉ መደብ እዩ። ሓደስቲ መደባት ከም ዝውን ኣሎን ካልእን ኣብ እዋኑ ንምክትታል ቻነልና ሲኔማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ሰናይ ምክትታል ንትሕዝቶ ሲኔማ ሰመረን መደባት ከም ዝውን ኣሎን። ሚኒስትሪ ሕርሻ ምህርቲ እንቋቑሖ ንምምሕያሽ ይሰርሕ ኣሎ። ምህርቲ እንቋቑሖ ንምምሕያሽ ሚኒስትሪ ሕርሻ ንሓረስቶት ናይ ሃገርናን እተመሓየሻን ማለት ናይ ገደናን ዝበሃላ ደርሆ ይዝርጋሕ ከም ዘሎ ኣብ ሚኒስትሪ ሕርሻ ሓላፊት ምርባሕ ደርሆ ወይዘሮ ሳባ ገብረስላሴ ከም ዝገለጸት፣ ፍረ ጻዕሪ ብዛዕባ ደርሆ ገደና ብደርሁ ሃገርና ይሕቆፋ ዶ ኣብ ዝብል ዓንቀጽ ኣስፊርዎ ይርከብ። ወይዘሮ ሳባ ኣብ መግለጺኣ፣ ደርሁ ሃገርና መበቆላውያንን ብተፈጥሮን ቁንጽባትን ኮይነን ክብደተን እውን ምስተን ዝተመሓየሻ ክረአ እንከሎ ፈኮስቲ እየን ብምባል፣ ብኡ መጠን ድማ እቲ ካብአን ዝርከብ ስጋ ንእስ ዝበለ ኮይኑ ኣብ ዓመት ዝህብኦ ምህርቲ እንቋቑሖ ድማ ካብ 50 ክሳብ 70 ዘይሓልፍ ምዃኑ ገሊጻ። ወይዘሮ ሳባ ወሲኻ፣ ደርሁ ሃገርና ብቐሊሉ ክእለያ ዝኽእላ ንምሕደራን ክንክንን ድማ ወጻኢታት ኣይሓታን እየን ኢላ። ወይዘሮ ሳባ ንደርሁ ገደና ብዝምልከት ኣብ ዝሃበቶ መግለጺ ድማ፣ ደርሁ ገደና ብተዛማዲ ብዙሕ ክንክንን ወጻኢታትን ዝሓታ ኮይነን፣ ኣብ ጠለብ ደቂ ሰብ ምርኩስ ገይረን ዝተዳለዋ ብምዃነን፣ ኣብ ዓመት ክሳብ 300 እንቋቑሖ ዝህባን ኣብ ውሽጢ 45 ክሳብ 60 መዓልቲ ዘሎ ድማ ንማሕረድቲ ድልዋት ከም ዝኾና ሓቢራ። ሚኒስትሪ ሕርሻ ድማ ምህርቲ እንቋቑሖ ንምስሳን ንሓረስቶት ክልቲኡ ዓሌት ማለት መበቆላውያን ደርሁ ሃገርናን እተመሓየሻን ደርሁ ማለት ደርሁ ገደናን ይዕድል ከም ዘሎ ፍረ ጻዕሪ ትሕብር። ካብ ትጠፍእ 40 ዓመት ዝገበረት ማሕፉዳ ናብ ዋናኣ ተመሊሳ። ኣብ ቱቦ መተሓላለፊ ኣየር ናይ ሓደ ቤት መኽዘን ዝተረኽበት ማሕፉዳ ድሕሪ 40 ናብ ኣብ ኦንታርዮ ዝርከቡ ስድራ ቤት ከም ዝተመልሰት መርበብ ሓበሬታ UPI ኣብ ዝዘርግሖ ዜና ሓቢሩ። ነዛ ማሕፉዳ ዝረኸባ ኣንድሮው መድሊ ዝተባህለ ኣብ ማእከል መኽዘን ኢቶን ዝሰርሕ ኮይኑ፣ ንጋዜጠኛታት CBC ኣብ ዝሃቦ ቃል፣ ነዛ ማሕፉዳ ክረኽባ እንከለኹ ምስ ብጾተይ እየ ነይረ። ሓፍ ኣቢለ ርእየያ። ፈለማ ሒደት ዓመታት ዝገበረት እዩ መሲሉኒ ነይሩ። ኣብ ውሽጣ ዘሎ ትሕዝቶ ምስ ረኣኹ ግን ጋን ኮይኑኒ ኢሉ። መድሊ ዋናታት ንምርካብ ኣብ ፌስቡክ ሃሰው ምስ በለ ዋና ዘን ንብረት ዝኾና ኣደን ጓልን ረኺቡ መልእኽቲ ሰዲዱለን። ጓላ ነዛ ዋና ንብረት ዝኾነት ኣውቲስቲን ንብረታ ምስ ተረከበት ብጽቡቕ እዩ ተዓቂቡ። ሩድዩ ሓደ እኳ ከም ዘይተንከፎ ይርዳእካ ክትብል ገሊጻ። ኣውቲስቲን ንሳን ወላዲታን ናብ ማእከል ኢቶን ብተደጋጋሚ መላለሳ እኳ እንተነበራ፣ ንሳን ኣዲኣን ማሕፉድአን ከም ዝጠፍአተን ከም ዘይዝክራ ገሊጻ። ሰራሕተኛታት ቤት ትምህርቲ ዋጋ 1 ሚልዮን ፓወርቦል ቲኬት ኣብ ናይ ቁጽሪ መጽሓፍ ሓቢኦሞም። 30 ዝበጽሑ ሰራሕተኛታት ማእከላይ ደረጃ ቤት ትምህርቲ ኬንታኪ ንዓመታት ዝተጻወትሉ ናይ 1 ሚልዮን ዶላር ሽልማት ዘለዋ ቲኬት ፓወርቦል ነታ ዕውትቲ ቲኬት ኣብ ናይ ቁጽሪ መጽሓፍ ከም ዝሓብእዋ UBI ኣብ ዘስፈሮ ሕታም ገሊጹ። እዞም ኣባላት ማእከላይ ደረጃ ዝኾኑ ኣብ ቤት ትምህርቲ ሕጂ ዝሰርሑ ዘለውን ዝገደፍዎን ብሓባር ንዓመታት ተጻዊቶም። ክሳብ 2019 ኣብ ዘሎ ግዜ ድማ ተመሳሳሊ ጉጅለ ማለት ሰት ይጥቀሙ ከም ዝነበሩ ይሕብሩ። ሓደ ካብቶም ዕዉታት ንጋዜጠኛታት ኣብ ዝሃቦ ቃል፣ "ኩልና ኣብዚ ዝሰራሕና ኢና። ገሌና ኣማኸርቲ፣ ኣመሓደርቲ፣ ነርስ መምህርና ፍሉይ ኣድህቦ ናይ ዝደልዩን ኢና። ገለን ቦታ ዝቐየሩ፣ ገለን ጥሮታ ዝወጹ እኳ እንተለዉ፣ ነታ ጸወታ ካብ ምቕጻል ግን ኣየቋረጽናን" ኢሉ። ኣዋሃዲት ናይዛ ጉጅለ ነታ 1 ሚልዮን እትዕውት ቲኬት ካብታ መጽሓፍ ከም ዝወደቐታ ትገልጽ። "ናይ ቁጽሪ መጽሓፍ ዝርእዮ የለን። ርግጸኛ እየ ዝሓሸ ቦታ ኣብኡ እዩ። ገጽ 200። 1000 ግዜ እየ ዝሪኣ ነይረ" ትብል ድማ። ሓደ ካብ ኣባላት እዛ ጉጅለ ኸኣ እቲ ዕውትቲ ቁጽሪ ሃንደበት እዩ ተመሪጹ። ናይ ቁጽሪ መምህር ተሓጋጋዚ ዳይሬክተርን ቆብዕ ኣውጺኦም። ኣብ ፈለማ እኹል ቁጽሪ ኣየውጻእናን፣ ደጊምና ስኢልና። እመስገን ፈጣሪ መዐወቲትና ኮይና። እዞም ነዛ ናይ 1 ሚልዮን ሎተሪ ዝተዓወቱ ግብሪ ምስ ከፈሉ ነብሲ ወከፎም 24,000 ዶላር ብጽሒት ክረኽቡ እዮም። እዞም ዕዉታት ገንዘብኩም ኣበይ ከተውዕልዎ ኢኹም ምስ ተባህሉ፣ ኣብ ወፍሪ፣ ጽገና ቤት፣ ዑደትን ካልእን ብምባል መሊሶም። ዝኸበርኩም ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ከም ዝውን ኣሎ። መደብና ቅድሚ ምዝዛምና ከምቲ ወትሩ እንገብሮ ምቑሽሽ ከም ዝውን ኣሎ ወስ ክንብለኩም፣ ንሎሚ ድማ ብኣካላት ዝሕሱ ዘለዉ ዘርእዮም ምልክታት ገለ ክንብል። ሓሳዊ ካብ ዓይኒ ጠማቲኡ ክሃድም ይፍትን። ኣእዳውን ኣእጋሩን ብሓደ ዓይነትን ተደጋጋምን ቴክኒክ የንቀሳቕስ። ኣእዳዉ ኣብ ውሱን ግዜ ኣብ ክሳዱ፣ ኣፉ፣ ኣፍንጭኡን ኣእዛኑን የመላልስ። ክሃድኣሉን ክረግኣሉን ዝፍትን እዋናት መንኩቡን ክሳዱን የንቀሳቕስ። ምኩር ሓሳዊ ግን ነዞም ነገራት ዘይከርኢ እውን ይኽእል እዩ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ዝተፈላለየ ትሕዝቶ ናባኹም እነብለሉ መደብ ከም ዝውን ኣሎ። በዚ ክንዛዝም ትሕዝቶ ከም ዝውን ኣሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለየ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታትን ነቕርበሉ መደብ ኮይኑ፣ ኣብ ኤርትራ ተክሮ ብምግባር ዝተፈላለየ ይበቕዑ ዝበልናዮም መደባት ናባኹም እነቕርበሉ መደብ እዩ። ሓደስቲ መደባት ከም ዝውን ኣሎን ካልእን ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ብዝተፈላለየ ትሕዝቶ የራኽበና እናበልና ንሰናበተኩም። ብሩኽ ቀነ።